ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ብኣቆጻጽራ ሃገርና ልክዕ ሰዓት 9 ኣኺሉ ንሎሚ ቀዳም 3 ነሓሰ ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ክሳብ ፍጻመ ብምክትታልኩም ብኽብሪ ዝዕድም ተስፋልደት መብራህቲ እየ። ብቐንዲ ነጥብታት ክፍልም። ሰልጠንቲ 10ይ ኮርስ ማእከል ሞያዊ ስልጠናታት ሎሚ ተመሪቖም። ፕሬዚደንት ኢሳያስ ኣብ ኣብያተ ዕዮ ማእከል ሞያዊ ስልጠናታት ዑደት ኣካይዱ። ኣብ ዞባ ዓንሰባ ኣፍልጦ ሕብረተሰብ ኣብ ጸጋታት ዓሳ ንምብራኽ ይስራሕ ኣሎ። ጃፓን ንደቡብ ኮርያ ካብ መዝገብ እሙናት መሻርኽቲ ንግዲ ናይ ምውጻእ ስጉምቲ ወሲዳ። ኣሜሪካ ኣብ ኤስያ ናይ ማእከላይ ርሕቐት ሚሳይል ክትተክል ውጥን ከም ዘለዋ ተገሊጹ። ኣብ ኣፍጋኒስታን ቁጽሪ በርጌስ ግዳያት ግጭት ከም ዝዛየደ ተሓቢሩ። ጽምብል ብሩራዊ ኢዮቤልዩ ምምስራት ሳዋን ምጅማር መደብ ሃገራዊ ኣገልግሎትን ትማሊ ብወግዒ ከም ዝተኸፍተ ይፍለጥ። ከም ኣካል ናይዚ ንሰለስተ መዓልታት ዝቕጽል ጽምብል፣ ሰልጠንቲ 10ይ ኮርስ ማእከል ሞያዊ ስልጠናታት ሎሚ ተመሪቖም ኣለዉ። ወኪል ኤሪና ሙሴ ኪዳነ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ሰልጠንቲ 10ይ ኮርስ ማእከል ሞያዊ ስልጠናታት ሳዋ፣ ፕረዚደንት ኢሳያስ ኣፈወርቂ፣ ጸሓፊ ህግደፍ ኣቶ ኣልኣሚን መሓመድ ስዒድን ካልኦት ሰብ መዚ መንግስትን ግንባርን፣ ከምኡውን ወለድን ማሕበረሰብ ሳዋን ኣብ ዝተረኽብሉ ሎሚ 3 ነሓሰ ተመሪቖም። እዞም 420 ደቂ ኣንስትዮ ዝርከብኦም ብ13 ዓውደ ሞያታት ዝሰልጠኑ 909 ተመረቕቲ፣ ኣብ ሳዋ ኣብ ዝጸንሑለን ክልተ ዓመታት ብሓድሽን ዘመናውን ማሽነሪታት ዝተሰነየ ብግብርን ክልሰ ሓሳብን ደረጅኡን ብቕዓቱን ዝሓለወ ትምህርቲ ከም ዝቐሰሙ ዳይሬክተር ማእከል ሞያዊ ስልጠናታት ኣቶ ተስፋይ ተወልደ ኣብ ዘቕረቦ ጸብጻብ ገሊጹ። ካብቶም ትምህርቶም ዝጀመሩ ብዝተፈላለየ ምኽንያታት ዘቋረጹ 1% ገዲፍካ፣ እቶም 99% ንዝተዋህቦም ትምህርቲ ብግቡእ ተኸታቲሎም ንምረቓ ከም ዝበቕዑ ዝሓበረ ኣቶ ተስፋይ፣ ንዓወት ዝወሃብ ስልጠናታትን ምዕባለ ናይቲ ቤት ትምህርትን ኣበርክቶ ንዝገበሩ ኩሎም ምስጋና ኣቕሪቡ። ማእከል ሞያዊ ስልጠናታት 16 ዓውድታት ሞያ እኳ እንተሃለዎ፣ ተመረቕቲ 10ይ ኮርስ ማሞስ ግን ካብ 13 ዓውድታት ሞያ ኮይኖም፣ ኣውቶ መካኒክስ፣ ኤሌክትሮኒክስ፣ ማሽን ሾፕ፣ ከምኡውን ረፍሪጀሬሽን ኤንድ ኤር ኮንዲሽኒንግ ንመጀመርታ ግዜ ዘመርቓ ዘለዋ ሓደስቲ ዓውድታት ሞያ እየን። እዚ ናይ ክልተ ዓመታት ስልጠና ደረጅኡን ብቕዓቱን ዝሓለወ፣ ብሓደስትን ዘበናውን ማሽናትን መሳርሕታትን ምሉእ ግብራዊ ልምምድ ዝተኻየደሉ መስርሕ ስልጠና እዩ ነይሩ። ኣብዚ ዓመት እዚ 2079 ቀዳማይን ካልኣይን ዓመት ሰልጠንቲ ነይሮም። ተመረቕቲ 10ይ ኮርስ 99% ካብ ሰልጠንቲ ብዓወት ስልጠንኦም ዛዚሞም ኣብ መመረቕታ ክበጽሑ ከለዉ፣ 10 ሰልጠንቲ ወይ 1% ግን ብዝተፈላለየ ምኽንያት ትምህርቶም ክቕጽሉ ኣይከኣሉን። ኣብቲ ስነ ስርዓት ከካብ ዓውደ ትምህርቶም ጸብለልታ ዘርኣዩ ዝተዳለወሎም ወረቐት ምስክርን ሽልማትን ካብ ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ፣ ብደረጃ ማእከል ሞያዊ ስልጠናታት ጸብለልታ ዘርኣዩ ተማሃሮን ኣብነታውያን መምሃራንን ኣለይትን ድማ ካብ ፕረዚደንት ኢሳያስ ኣፈወርቂ ሜዳልያታትን ካልእ ሽልማትን ተቐቢሎም። ወኪል ተመረቕቲ ኣብ ዘስምዖ ቃል፣ ኣብ ዝተመደብዎ ስራሕን ቦታን ብተረባሒ ዓቕሚ ንህዝቦምን ሃገሮምን ብተወፋይነት ከገልግሉ ዘለዎም ቁርብነት ኣረጋጊጹ። ኣብ መወዳእታ ኣብቲ ስነ ስርዓት ዝተሳተፉ ወከልቲ ህዝቢ ምምሕዳር ከባቢ ሆሚብ፣ ሴፍን ባህላዊ ልብስን ዘጠቓልል ገጸ በረከት ንፕረዚደንት ኢሳያስ ኣፈወርቂ ኣበርኪቶም። ስነ ስርዓት ምምራቕ 10ይ ኮርስ ማእከል ሞያዊ ስልጠናታት ሳዋ ተዘክሮታት ብዘሐድሱን ንተራን ኣበርክቶን ሳዋን መደብ ሃገራዊ ኣገልግሎትን ኣብ ጉዕዞ 25 ዓመታት ብዘንጸባረቑ ባህላውን ስነጥበባውን መሰናድኦታት ደሚቑ ነይሩ። መጽእ ኣለኹ ሰጊረ ናቕረና፣ ንድሕሪት ገዲፈ ሕማቕ ልምድታት። ፊልማዊተይ፣ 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 ጽሩይ ማይ ክቐሚስና፣ ፊልማዊተይ፣ ጸበል ሓመድ ክልሒስና። ፊልማዊተይ፣ ዝኸፈትናዮ በሪ፣ ፊልማዊተይ፣ ኮይኑልና ፍቕሪ ንፍቕሪ። ዋልታ መንእሰይ ተስታ። ነዚ ንኽትግበር መን ነይሩ ፈላሚ? ኣንፈቱ ዝሕብር ነቲ ተዓላሚ። ብቓላት ዘይግለጽ ሕድሪ ለበዋ፣ ባዕላ ትዘርዝሮ ሳዋ ትብል ኣለዋ። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስ ኣፈወርቂ ሎሚ 3 ነሓሰ ብሰዓታት ቅድሚ ቀትሪ ኣብ ኣብያተ ዕዮ ማእከል ሞያዊ ስልጠናታት ማለት ማሞስ ዑደት ኣካይዱ። ፕሬዚደንት ኢሳያስ ብዝተፈላለዩ ሰብ መዚ ተሰንዩ ኣብ ዝገበሮ ዑደት፣ ነቲ ተምሃሮ ብግብሪ ተሰንዮም ዝሰልጠንሉ ክፍልታትን ትሕዝትኡን፣ ከምኡውን ተዋዲዱ ዘሎ ዘመናዊ ማሽነሪታት ኣብ ዝተዓዘበሉ ብተምሃሮ መግለጺ ተዋሂብዎ። ብዘይካዚ ፕሬዚደንት ኢሳያስ ብተምሃሮ ንዝፈረየ ዝተፈላለየ ናውቲ እውን ተዓዚቡ። ብዓውድታት ንድፊ፣ ቅየሳ፣ ኤሌክትሪሲቲ፣ ኤሌክትሮኒክስ፣ ምዝርጋሕ መስመራት ማይ፣ ጽገና ኮምፒውተር፣ ስርዓተ መዝሓልታት፣ ምምራሕን ምጽጋንን ማሽነሪታት፣ ከምኡውን ጽርበት ዕንጸይትን ሓጺንን ዝሰልጠኑ ተሳተፍቲ 10ይ ኮርስ ማእከል ሞያዊ ስልጠናታት ሳዋ ሎሚ ከም ዝተመረቑ ይፍለጥ። ኣብ ዞባ ዓንሰባ ኣፍልጦ ሕብረተሰብ ኣብ ጸጋታት ዓሳ ንምብራኽ ብመሰረት ዝወፀ መደብ፣ ካብተን ኣብቲ ዞባ ዝርከባ 18 ዲጋታት ኣብተን 12 ዓሳታት ናይ ምርባሕ ንጥፈታት ይሰላሰል ኣሎ። ንጸብጻብ ወኪል ኤሪና ተስፋ ሚካኤል ገብሬስ ሻም ተወልደ ከቕርቦ እዩ። ሚኒስትሪ ሃብቲ ባሕሪ ኣፍልጦን ኣገዳስነትን ምምጋብ ዓሳ ኣብ ገጠራት ንምዕባይ ብዘውፅኦ ውጥን ምሕደራ ጸጋታት ዓሳ ኣብ ዞባ ዓንሰባ ማሕበራት ተራድኦ ተመስሪተን ንጥፈታተን ኣብ ምስልሳል ከም ዝርከባ ተሓቢሩ። ብመሰረት እቲ ንትግባረ ዝተሓንጸጸ ውጥን ኣብ ዲጋታት ሙሻን ዒላ በርዕድን ብጠቕላላ 28 ዝኣባላተን ክልተ ማሕበራት ተራድኦ ተመስሪተን ኣብ ምርግጋጽ ውሕስነት መግብን ዝተመጣጠነ መኣዛዊ ትሕዝቶ መግብን ንስድራ ቤታት ንምቕራብ፣ ኣታዊታት ንምዕባይ ከምኡውን ውሕሉል ምሕደራ ተፈጥሮኣዊ ጸጋታት ንምስራጽ ምዃኑ ኣወሃድቲ ፕሮጀክት ኣቶ ማሕሙድ እድሪስ ገሊጹ። እቲ ተበጋጊሱ ዘሎ ፕሮጀክት ኣብ ርሑቕ ገጠራት ኣብ ጥቓ ዲጋ ንዝርከቡ ስድራ ቤታት፣ መንእሰያት፣ ደቂ ኣንስትዮን ብደቂ ኣንስትዮ ዝምርሓ ስድራ ቤታትን ኣተኩሮ ዝገበረ ኮይኑ፣ ድሮ ማሕበራት ተራድኦ ተመስሪተን ኣብ ምልላይ ዲጋታትን ዓሳታትን ከም ዝርከባ፣ ኣብ ቀረባ መጻኢ ድማ ስልጠናታት ተወዲቡ ምሉእ ዕጥቂ ክወሃብ ምዃኑ ክፍለጥ ተኻኢሉ ኣሎ። ኣብ ዞባ ዓንሰባ ሓላፊ ጨንፈር ሃብቲ ባሕሪ ኣቶ መሓሪ ሃብተ ገርግሽ ብዛዕባ እዚ ኣብ ዝሃቦ መብርሂ፣ ካብተን ኣብ ዞባ ዓንሰባ ዝርከባ 18 ዲጋታት ኣብተን 12 ዓሳታት ናይ ምርባሕ ንጥፈታት ይሰላሰል ከም ዘሎ ብምጥቃስ፣ ኣብተን ዝተረፋ እውን ክካየድ ምዃኑ ሓቢሩ። ኣባላት ማሕበራት ተራድኦ ብወገኖም መንግስቲ ነብሶም ክኽእሉ ንዝገብሮ ዘሎ ንጥፈታት ብምምጓስ፣ ኣብ ጸጋታት ዓሳ ዘለዎም ርድኢት ብምስፋሕ ምስ ኩሎም መሻርክቲ ተዋሂዶም ክሰርሑ ምዃኖም ኣፍሊጦም። ኣብቲ ካብ 2017 ክሳብ 2023 ዝቕጽል ውጥን ብሃገር ደረጃ 17,500 ስድራ ቤታት ተረባሕቲ ክኾና መደብ ከም ዘሎ ኣብቲ ኣጋጣሚ ተገሊጹ። ኣብ ንኡስ ዞባ ድባርባ ኣብ ወፍሪ ክረምታዊ ልምዓት ዝሳተፉ ዘለዉ ተምሃሮ ኣብ ምምሕዳር ከባቢ ገዛ ላምዛ ኣብ ትሕቲ ዲጋ ማይ ዝብኦ ኣስታት 7,000 ፈልሲ ቡን ከም ዝተኸሉ ወኪል ኤሪና ሓቢሩ። ኣብ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ክኢላ ልምዓት መስኖ ኣቶ ግርማይ ተስፋ ሚካኤል ኣብ ዝሃቦ ሓበሬታ፣ እቶም ተምሃሮ 7,600 ጎዳጉዲ ብምኹዓት ደኪዖም ነቲ 6,600 ፈልሲ ቡን ክተኽልዎ እንከለዉ፣ ነቲ 1,000 ጎዳጉዲ ፈልሲ ማንጉስ ክተኽልሉ ምዃኖም ኣብሪሁ። ብዘይክኡ 168 ሜተር ኪዩብ ከትርታት ከም ዝሰርሑን እቲ ንጥፈት ጽቡቕ ይቕጽል ከም ዘሎን ገሊጹ። ወፋሮ ክረምታዊ ልምዓት ኣብ ዝሃብዎ ርእይቶ፣ እቲ መደብ ባህሊ ስራሕ፣ ምትሕግጋዝን ፍቕርን ከም ዘስረጸሎም ብምጥቃስ፣ ዓመት መጸ ብዝሓሸ ኣወዳድባ ክቕጽል ተላብዮም። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘልኩም ክምለስ እየ። ደጊመ ምክትታልኩም ክትቅጽሉ ብኽብሪ ዕድም። ጃፓን ብ2 ነሓሰ ንደቡብ ኮርያ ካብ መዝገብ እሙናት ንግዳውያን መሻርክቲ ሃገራት ናይ ምውፃእ ስጉምቲ ብምውሳዳ፣ ሓድግታት መግዛእቲ ዝፈጠሮ ምትፍናን ኣብ መንጎ ክልቲአን ሃገራት ተኸሲቱ ዘሎ ንግዳዊ ምስሕሓብን ናብ ሓድሽ ምዕራፍ ዓሪጎ። ሚኒስተር ኢንዱስትሪ ጃፓን ኣብ ዝሃቦ መግለጺ፣ ካቢነ ሚኒስተራት ሃገሩ ብሰንኪ ጸጥታዊ ስግኣት ንደቡብ ኮርያ ካብ መዝገብ እሙናት ንግዳውያን መሻርኽቲ ከም ዘውጽኣ ብምንጻር፣ እቲ ስጉምቲ ንዝምድና ክልቲኤን ሃገራት ንምህሳይ ተባሂሉ ዝተወስደ ከም ዘይኮነ እዩ ሓቢሩ። እንተኾነ ግን፣ ቀዳማይ ሚኒስተር ደቡብ ኮርያ ሊ ናክዮን ብ3 ነሓሰ ንስጉምቲ ጃፓን መልሰ ግብሪ ንምሃብ ዓሊሙ ኣብ ዝተኻየደ ህጹጽ ኣኼባ ካቢነ ሚኒስተራት ኣብ ዝሃቦ መግለጺ፣ ደቡብ ኮርያ ዳግማይ ብጃፓን ክትሰዓር ኣይኮነትን ክብል ንሕዱር ጽልኢ ክልቲኤን ሃገራት ኣጉሊሕዎ። ቀዳማይ ሚኒስተር ሊ ናክዮን ብዘይካዚ፣ ከም መልሰ ግብሪ ምስ ጃፓን ንዘሎ ወተሃደራውን ጸጥታውን ሓበሬታ ናይ ምልውዋጥ ስምምዕ ከፍርሶ ከም ዝኽእል ኣጠንቂቑ ኣሎ። እቲ ብ2016 ዝተኸተመን ዓመታዊ ኣብ ወርሒ ነሓሰ ዝሕደስን ጸጥታዊ ውዕል፣ ካብ ሰሜን ኮርያ ክመጽእ ንዝኽእል ጸጥታዊ ስግኣት ንምግታእ ዝዓለመ ምዃኑ ይግለጽ። መንግስቲ ጃፓን ኣቐዲሙ እውን ተመሳሳሊ ጸጥታዊ ስግኣት ብምጥቃስ፣ ኣብ ልዕሊ ናብ ደቡብ ኮርያ ዝግበር ሰደድ ንፍርያት ቴክኖሎጂ መራኸቢታትን ዘመናዊ ተንቀሳቓሲ ቴሌፎንን ዘገልግል ጥረ ነገራት ተሪር ማሕንቖታት ከም ዝወሰነ ኣይርሳዕን። ን18 ዓመታት ዝቐጸለ ግጭት ኣፍጋኒስታን ብዲፕሎማስያዊ መዳይ መዓልቦ ንምርካብ፣ ኣብ መንጎ ኣሜሪካን ጉጅለ ጣሊባንን ዝካየድ ዘሎ ዝርርብ ምዕባለ ከም ዘየመዝገበ ኣብ ዝግለጸሉ ዘሎ እዋን፣ ኣብ ዝሓለፈ ወርሒ ሓምለ ጥራይ ኣብታ ሃገር ልዕሊ 1500 በርጌስ ዜጋታት ኣደዳ መቕተልትን መቑሰልትን ከም ዝኾኑ ሓድሽ ዝወጸ ስታስቲካዊ ጸብጻብ ሕቡራት ሃገራት ኣፍሊጡ። እዚ ኣሃዝ እዚ ድሕሪ ወርሒ ግንቦት 2017 ኣብታ ሃገር ካብ ዝተኸስተ ቅዝፈት በርጌስ ዜጋታት እቲ ዝለዓለ ምዃኑ ቤት ጽሕፈት ውድብ ሕቡራት ሃገራት ኣብ ኣፍጋኒስታን ሎሚ 3 ነሓሰ ዘውጽኦ ጸብጻቡ ኣነጺሩ። ቀንዲ ጠንቂ ናይዚ ኣብታ ሃገር ዝንቀሳቐሱ ዕጡቓትን ሽበራውያንን ብሓፈሻ፣ ጣሊባን ድማ ብፍላይ ኣብ ከተማታትን ህዝቢ ብብዝሒ ዝነብረሉ ከባቢታትን ዘካይዶ ዘሎ መጥቃዕትታት ምዃኑ እቲ ቤት ጽሕፈት ሓቢሩ ኣሎ። ልዕሊ 50 ሚእታዊት ካብቲ ዘጋጠመ ቅዝፈት በርጌስ ዜጋታት ጣሊባን ብዘማዕበሎ ዝተራቐቐ ተፈንጀርትን ቦምባታትን ዝወረደ ምዃኑ እዩ ዝግለጽ ዘሎ። ሓይልታት ጸጥታ ኣፍጋኒስታንን መሻርኽቶም ግዳማውያን ሓይልታትን ብዘካይድዎ ናይ ኣየርን ምድርን ደብዳባትን መጥቃዕትን ኣብ በርጌስ ዝወርድ ቅትለትን መቑሰልትን ካብቲ ናይ ጣሊባን ካልኦት ሓይልታትን ከም ዝዛይድ ቤት ጽሕፈት ሕቡራት ሃገራት ኣብ ጸብጻቡ ኣስፊርዎ ኣሎ። ቤት ጽሕፈት ሕቡራት ሃገራት ኣብ ኣፍጋኒስታን ነዚ መግለጺ ዝህብ ዘሎ፣ ኣብ መንጎ ወከልቲ ኣሜሪካን ጣሊባንን ዝካየድ ተወሳኺ ዝርርብ ኣብ ዝመጽእ መዓልታት ኣብ ከተማ ዶሓ ቀጠር ክቕጽል ምዃኑ ኣብ ዝግለጸሉ ዘሎ እዩ። በዚ ድማ ጉዳይ ድሕነት በርጌስ ዜጋታት ቀንዲ ዛዕባ እቲ ዝርርብ ክኸውን ሕቡራት ሃገራት ጸዊዑ ኣሎ። ጣሊባን ምስ መንግስቲ ኣፍጋኒስታን ኣብ ናይ ዘተ መኣዲ ክሳተፍ እንተኾይኑ፣ ኣብታ ሃገር ዓስኪሩ ዝርከብ ግዳማዊ ሓይሊ ጠቕሊሉ ክወጽእ እዩ ዝጽውዕ ዘሎ። ንኢራን ጸቕጢ ንምፍጣር ተባሂሉ ኣብ ወሽመጥ ዓረብ ክቐውም ዝተወጠነ ልፍንታዊ ወተሃደራዊ ሓይሊ ከምቲ ዝተገመቶ ኣድማዒ ክኸውን ከም ዘይክእል ነቲ ኩነታት ብቐረባ ዝከታተሉ ተንተንቲ ይሕብሩ ኣለዉ። ንሳቶም ነዚ ዝገለጹ፣ ሓያሎ ካብተን ኣብቲ ወተሃደራዊ ተልእኾ ክጽንበራ ዝተጠቕሳ ሃገራት ገሊአን ድሕሪ ምንጻገን፣ ገለ ድማ ድምጸን ካብ ምሃብ ድሕሪ ምቑጣበን እዩ። ነቲ ወተሃደራዊ ልፍንቲ ብሪጣንያ፣ ፈረንሳ፣ ጀርመን፣ ኣውስትራልያ፣ ጃፓን፣ ደቡብ ኮርያን ካልኦትን ክጽንበርኦ ምዃነን እኳ ክግለጽ እንተጸንሐ፣ ብዘይካ ብሪጣንያን ፈረንሳን ዝደገፈኦ ከም ዘየለዋ ተገሊጹ ኣሎ። ነቲ ተልእኾ ክትሕወሶ ካብ ኣሜሪካ ጻውዒት ዝቐረበላ ጀርመን፣ ወጥሪ ወሽመጥ ዓረብ ንምህዳእ ዲፕሎማስያዊ ጻዕርታት ከም እተሐይል ብምጥቃስ ነጺጋቶ እያ። ብዘይካዚ ሓያሎ ሃገራት እቲ ወተሃደራዊ ውጥን ነቲ ኩነታት መሊሱ ዘጋድድ ምዃኑ ብምሕባር ተቓውሞአን የስምዓ ምህላወን ይግለጽ። ጸጥታዊ ዘይምርግጋእ ወሽመጥ ዓረብ ብሓፈሻ፣ መጻብቦ ሆርሙዝ ድማ ብፍላይ፣ ኢራን ሰብ ኣልቦ ነፋሪት ኣሜሪካ ወቒዓ ድሕሪ ምውዳቓ ከም ዝዓረገ ይፍለጥ። ብዘይካዚ እቲ ኩነታት ብሪጣንያን ኢራንን ድሕሪ ዝወሰድኦ ሕድሕዳዊ መራኽብ ንግዲ ናይ ምዕጋት ስጉምቲ ዝኸፍአ ኣንፈት ከም ዝሓዘ ጸብጻባት ይጠቕሱ። ኣብ ግሪንላንድ ኣብ ውሽጢ ሓደ መዓልቲ ብገምጋም ኣስታት 100 ቢልዮን ኩንታል በረድ ብምምካኹ ኣብ ታሪኽ ምከት በረድ ዝቐልጠፈ ኮይኑ ተመዝጊቡ። እቲ ክስተት ብ31 ሓምለ ኣብቲ ከባቢ መጠን ዋዒ 22 ዲግሪ ሴንቲግሬድ በጺሑ ኣብ ዝነበረሉ እዋን እዩ ስዒቡ። ክኢላታት ኣከባቢ እቲ ተርእዮ ልዑል መጠን ዋዒ ዘስዓቦ ምዃኑ ብምሕባር፣ ክሊማዊ ለውጢ ንምግታእ ቅልጡፍ ኣህጉራዊ ስጉምቲ ክውሰድ ዘገድድ ከም ዝኾነ ገሊጾም። ኣብ መንጎ ኣርክቲካውን ኣትላንቲካውን ውቅያኖሳት ኣብ እትርከብ ግሪንላንድ ክንድዚ ዝኣክል ዋዒ ክምዝገብ ሳሕቲ ምዃኑ እዮም ጸብጻባት ዝሕብሩ። ብሰንኪ ምከት ኩምራታት በረድ መጠን ምልኣት ማያዊ ኣካላት ይውስኽ ከም ዘሎ፣ ከም ሳዕቤኑ ድማ ኣብ ገማግም ባሕርታት ዝተደኮና ሃገራትን ከተማታትን ድሕሪ ገለ ዓመታት ሓደጋ ምጥሓል ከንጸላልወን ከም ዝኽእል ክኢላታት ይእምቱ። መንግስቲ ስዑድያ ደቂ ኣንስትዮ እታ ሃገር ብዘይ ፍቓድ ወዲ ተባዕታይ ክንቀሳቐሳን ዝሰፍሐ ተሓታትነት ስድራ ቤታዊ ጉዳያት ክህልወንን ዘፍቅድ ሓድሽ ሕጊ ኣጽዲቑ። እዚ ኣቐዲሙ ኣብታ ሃገር ክስርሓሉ ንዝጸንሐ ሕጊ ዘመሓይሽ ብ2 ነሓሰ ዝወጸ ኣዋጅ፣ ዝኾነ ልዕሊ 21 ዓመት ዝዕድሚኡ ዜጋ እታ ሃገር ፓስፖርት ከውጽእን መሰል ከም ዘለዎን ብዘይ ፍቓድ ካልእ ኣካል ይኹን ተሓታትነት ክጓዓዝን ዘፍቅድ እዩ። ብዘይካዚ በቲ ኣዋጅ ደቂ ኣንስትዮ ንሓድሽ ውሉደን ኣብ መዝገብ ክብሪ ከስፍራ፣ ቃል ኪዳን ይኹን ፍትሕ ክገብራ፣ ከምኡ እውን ዋሕስን ሞግዚትን ትሕቲ ዕድመ ውሉደን ክወስዳ ከኽእለን እዩ። ኣብ ዝሓለፈ ዓመት ደቂ ኣንስትዮ መኪና ክዝውራ ክልኩል ንዝነበረ ሕጊ ዘለዓለ መንግስቲ ስዑድያ፣ እዚ ተወሳኺ ጾታዊ ማዕርነት ዘረጋግጽ ሓድሽ ስጉምቲ ካብ ኣህጉራዊ ማሕበረሰብ ሞጎስ ረኺቡሉ ኣሎ። መንግስቲ ስዑዲ ዓረብ ነቲ ኣብ ሰደድ ነዳዲ ብልዑል ዝምርኮስ ቁጠባ ሃገሩ ንምምሕያሽ ሓያሎ ማሕበራዊ ቁጠባዊ ስጉምትታት ከም ዝወስድ ምግላጹ ይፍለጥ። ከም ኣካል ናይዚ ድማ ብወራሲ ዓራት መሓመድ ቢን ሳልማን ዝተመርሐ ብራእይ 2030 ዝጽዋዕ ተበግሶ ሓያሎ ስጉምትታት ኣብ ምውሳድ ከም ዝርከብ ተዓዘብቲ ይሕብሩ። ኣብ ኢንዶኔዥያ ኣብ ቀረባ መጻኢ 8.8 ሬክተር ዝበጽሕ ሓደጋ ምንቅጥቃጥ ምድሪ ክኽሰት ተኽእሎ ከም ዘሎ በዓል መዚ ምክትታልን ምቁጽጻርን ባህርያዊ ሓደጋታት ብ3 ነሓሰ ብዘውጽኦ መግለጺ ኣጠንቂቑ። እቲ መዓስ ክኽሰት ከም ዝኽእል ዘይተኣመተ ሓደጋ ልዕሊ 20 ሜትሮ ሓደጋ ሱናሚ ከስዕብ ተኽእሎታት ከም ዘለዎ ዘነጸረ ኣሃዱ ሲቪላዊ ድሕነት ኢንዶኔዥያ፣ ኣብ ወሰናስን እታ ሃገር ዝርከቡ ዜጋታት ብኣግኡ ናብ ውሑስ ከባቢ ክግዕዙ ጸዊዑ ኣሎ። እዚ መጠንቀቕታ እዚ ነቲ ብ2 ነሓሰ ኣብ ደሴት ዣቫ ዝተኸስተን ህይወት ኣርባዕተ ሰባት ዝቐዘፈን 6.8 ሬክተር ምንቅጥቃጥ ምድሪ ስዒቡ ይወጽእ ብምህላው ኣብታ ሃገር ስግኣት ከም ዝፈጠረ ተሓቢሩ። ኢንዶኔዥያ ብብዝሒ ሓደጋታት ምንቅጥቃጥ ምድሪ ኣብ ዝኽሰተሉ ጂኦግራፊካዊ ከባቢታት እያ ትርከብ። ማእከል ጠፈራዊ ምርምር ኣሜሪካ ማለት ናሳ፣ GJ 357 ዝሰመያ ሓዳስ ኮኾብን ኣብ ዙርያኣ ዝሕንበባ ፕላኔታትን ከም ዝረኸበ ብ2 ነሓሰ ኣፍሊጡ። ሓንቲ ካብዘን ኣብ ዙርያ ናይታ ኮኾብ ዑደት ዝገብራ ፕላኔታት ፍጡር ክነብራ ዓቢ ተኽእሎ ከም ዘለዋ ናሳ ወሲኹ ኣፍሊጡ። እቲ ርኽበት ኣብ ዙርያ ምድሪ ብዝርከብን ኣብ ምድላይ ሓደስቲ ፕላኔታትን ከዋኽብትን ዝነጥፍን ታስ ዝጽዋዕ ቴሌስኮፕ ከም ዝተረጋገጸ ተሓቢሩ። ዛጊት ብዝተኻየደ መጽናዕቲ፣ እታ ፍጡር ክነብረላ ተኽእሎታት ከም ዘለዋ ዝተገልጸት ፕላኔት ኣስታት 31 ዓመታት ብርሃን ማለት ላይት የርስ ካብ ምድሪ ርሒቓ ትርከብ ክትከውን እንከላ፣ ካብ ምድሪ ድማ ብኣስታት ሽዱሽተ ዕጽፊ ከም ትዓቢ ናሳ ኣረዲኡ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዚና ነመስግን። ነዚ ዕለት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።